ንሓደ ክሲ ብ1000 ዶላር፣ 7000 ዶላር ዋሕስ ከፊሉ ክወጽእ ቤት ፍርዲ ኣዚዙ ኣሎ። ብዘይ ናይ ስደተኛ ወረቐት ክገብሩ ከም ዝኽእሉ እውን ተወሳኺ ሓቢሩ ኣሎ። በዚ ከኣ 160 ዝኣኽሉ ኣፕሊኬሽናት ክፉት ገይርዎ ከም ዘሎ እዩ ሓቢሩ ዘሎ። ይኹን እምበር ድሕሪ ቁሩብ ግዜ ከም ዝሞተን እዩ ተሓቢሩ ዘሎ። ብዛዕባ ግሩፕ 5 ስፖንሰር። ሰላም፣ ከመይ ትኾኑ ጋይስ? ካብ ቪድዮ ሎማዓንቲ ካብ ዝተፈለየ ኣገዳሲ ዝበልናዮ ሓበሬታት ተመሊሰልና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምረዋ፣ ላይክ ኣይትረስዑ። Let's go። ኣባል ባይቶ ኬንያ ኣብ ጎደናታት ናይሮቢ ብዝተፈጸመ መጥቃዕቲ ተቐቲሉ። ሓደ ኣባል ባይቶ ኬንያ ኣብ ጎደናታት ናይሮቢ ብሞተር ብሽክለታ ዝተሰቕሉ ዕጡቓት ብጥይት ተቐቲሉ። ፖሊስ ከም ዝበሎ፣ ሓደ ካብቶም መጥቃዕቲ ዝፈጸሙ ንመኪና ቻርለስ ኣንጎዶ ዝስዕብ ዝነበረ ካብ ሞተር ብሽክለታ ወሪዱ ኣብ ቀረባ ርሕቀት ከም ዝተኮሰሉ ይሕብር። ወሃቢ ቃል ፖሊስ ናይሮቢ ኣብ ዝሃቦ መግለጺ፣ ባህሪ ናይዚ ገበን ዕላማ ዝገበረን ኣቐዲሙ ዝተሓስበን ይመስል ብምባል ገሊጽዎ ኣሎ። እቲ ተቓዋሚ ኣባል ባይቶ ንክልተ ኣዋርሕ ኣብ ህይወቱ ምፍርራሕ ክበጽሖ ከም ዝጸንሐን ማዕከናት ዜና ውሽጢ ዓዲ ሓቢረን ኣለዋ። ድሕሪ ተኹሲ መራሒ መኪንኡን ሓላዊኡን ነቲ ዝተጎድአ ኣባል ባይቶ ናብ ሆስፒታል ናይሮቢ ብጉያ ከም ዘብጽሕዎን፣ ይኹን እምበር ድሕሪ ቁሩብ ግዜ ከም ዝሞተን እዩ ተሓቢሩ ዘሎ። እቲ መጥቃዕቲ ኣብ መንገዲ ኣንጎግ ዝተባህለ ዝተፈጸመ ኮይኑ፣ ብሓያሎ ኣባላት ፖሊስ ትራፊክ ዝቖሙሉን ከምኡውን ናይ ጸጥታ ካሜራታት ዝተዓጠቐን ጽዑቕ መስቀላዊ መንገዲ ምዃኑ እውን ተሓቢሩ ኣሎ። ፖሊስ ከም ዝሓበሮ፣ እቲ መጥቃዕቲ ድሕሪ ቁሩብ ግዜ ላዕለዎት ኣዘዝቲ ፖሊስን መርመርትን ኣብቲ ቦታ ከም ዝኸዱን መርመራ የካይዱ ከም ዘለውን እውን ገሊጹ ኣሎ። ፕረዚደንት ዊልያም ሩቶ፣ እቶም ገበነኛታት ናብ ቤት ፍርዲ ክቐርቡ ኣለዎም ብምባል ብዛዕባ እቲ መጥቃዕቲ ፖሊስ ዕሙቕ ዝበለ መርመራ ከካይድ ኣዚዙ ኣሎ። ኣብቲ መጥቃዕቲ ዝተፈጸመሉ ቦታ ዝበጽሑ ኣባላት ባይቶ በቲ ቅትለት ዝተሰምዖም ስንባደ ቁጥዐን ብምግላጽ ቅልጡፍ መርመራ ፍትሕን ክካየድ ጸዊዖም ኣለዉ። ኣፈኛ ባይቶ ሙሴ ዋታንጉላ ነቲ ኣባል ባይቶ ዘይፈርሕን ክቡርን ኣባል ባይቶ ክብል ብምግላጽ ነቲ መጥቃዕቲ ኣዕናዊ ክብል ገሊጽዎ ኣሎ። ናብ ካልእ ሓበሬታ፣ ኣሜሪካን ዩክሬንን ስምምዕ ዕደና ፈሪመን ዝብል እዩ። ዋሽንግተን ኣብታ ብኲናት ዝተሃስየት ሃገር ክቡር ወርቅን ማዕድንን ክትረክብ ዘኽእላ ስምምዕ ፈሪማ ኣላ። ዩክሬን ድማ ብግዲኣ ካብ ኣሜሪካ ጻዕርታት ዳግመ ህንጸት ክትረክብ። ክልቲአን ሃገራት ነቲ ስምምዕ ኣብ ዋሽንግተን ዲሲ ድሕሪ ናይ ነዊሕ ኣዋርሕ ጽዑቕ ርድድእ ፈሪመን ኣለዋ። ኣብ ወርሒ ለካቲት ኣብ ዋይት ሃውስ ኣብ መንጎ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ዩክሬን ቮሎዲሚር ዘለንስኪን ዝተገብረ ናይ ቃላት ልውውጥ ስዒቡ፣ ኣብ መንጎ ክልቲአን ሃገራት ወጥሪ ዝመልኦ ርክብ እኳ እንተሃለወ፣ እቲ ስምምዕ ምምሕያሽ ዝምድና ኣሜሪካን ዩክሬንን ዘመልክት እዩ። ጸሓፊ ገንዘብ ኣሜሪካ ስኮት ቤሳንት ነቲ ስምምዕ ኣብ ዝገለጸሉ እዋን፣ ምፍጣር ሓገዝ ወፍሪ ዳግም ህንጸት ኣሜሪካን ዩክሬንን ምልክት ናይቲ ምምሕዳር ትራምፕ ንነዊሕ እዋን ኣብ ሓራ ልኡላውነትን ብልጽግትን ዩክሬን ዘማእከለ መስርሕ ሰላምን ንምፍጻም ዘለዎ ተወፋይነትን ምዃኑ ገሊጹ ኣሎ። መግለጺ ፕረዚደንት ትራምፕ፣ ክልቲኦም ወገናት ኣብቲ ኣብ መንጎ ህዝቢ ኣሜሪካን ህዝቢ ዩክሬንን ዘሎ ሽርክነት፣ ኣብ ዩክሬን ነባሪ ሰላምን ብልጽግናን ንምምጻእ ዘለዎ ተወፋይነት ዘጉልሕ እዩ ክብል ቤሳንት ወሲኹ ገሊጹ ኣሎ። ዝኾነ መንግስቲ ወይ ውልቀ ሰብ ኣጽዋር ሩስያ ዝመወለ ወይ ዘቕረበ ኣብ ዳግም ህንጸት ዩክሬን ተጠቃሚ ክኸውን ኣይፍቀደሉን እዩ ኢሉ ኣሎ። ምምሕዳር ትራምፕ ብዛዕባ እቲ ስምምዕ ተወሳኺ ሓበሬታ ክህብ ኣይደለየን። ሚኒስትሪ ቁጠባ ዩክሬን፣ ኣሜሪካ ነቲ ሓገዝ ቀጥታዊ ወይ ወተሃደራዊ ሓገዝ ከም እትገብር፣ ኪየቭ ድማ 50 ሚእታዊት ካብ ኣታዊታት ተፈጥሮኣዊ ሃፍቲ ንዋሽንግተን ከም እተረክብ ኣፍሊጡ ኣሎ። ናብ ካልእ ሓበሬታ፣ መራሒ ሊበራላዊ ሰልፊ ማርክ ካርኒ ኣብ ምርጫ ድሕሪ ምዕዋቱ ብዛዕባ ስደተኛታት ዝምልከት ዝተፈላለዩ ሓበሬታት ወፂኦም ኣለዉ። ከም ዝፍለጥ ኣብ 2021 ክሳብ 2023 3 ፐርሰንት ናይቲ ህዝቢ ዝዓቐኑ ስደተኛታት ናብ ካናዳ ከም ዝኣተወ እዩ ዝፍለጥ። እዚ ከዓኒ ካብቲ ቅድሚ ሕጂ ዝነበረ ዓመታት ዕጽፊ ምዃኑ እዩ ዝንገር። በዚ ምብዛሕ ስደተኛታት ኣብ ካናዳ ዝተፈላለዩ ሕጽረታት ከጋጥም ከም ዝኸኣለን ኢኮኖሚ ካናዳ ብዓቢኡ ክደክም ከም ዝኸኣለን እዩ ዝግለጽ። ሕጽረት ስራሕን ከምኡውን ኣባይትን ዝኣመሰሉ ካብቲ ቀንዲ ኣብዚ ዝሓለፈ ውሑዳት ዓመታት ዝተራእዩ ወይ ዘጋጠሙ ሽግራት ምዃኖም እዩ ዝግለጽ። ነዚ ንምፍታሕ ሓድሽ ፕራይም ሚኒስተር ካናዳ ማርክ ካርኒ ሓደሽቲ ሕግታት ኣብ ናይ ኢሚግሬሽን ከተኣታቱ ምዃኑ ቅድሚ ምምራጹ እውን እዚ ጠቒሱ ነይሩ። ሕጂ እውን ከም ዝቐየሮ ሓቢሩ ኣሎ ማለት እዩ። በዚ መሰረት ካናዳ ኣብ ዝቕጽል ዓመታት ብብዝሒ ትቕበሎም ስደተኛታት ናብ 1 ፐርሰንት ከውርዶ ምዃኑ እዩ ተሓቢሩ ዘሎ። በዚ ከዓኒ ኣብ 2025 395,000 ስደተኛታት ክትቅበል እያ። ኣብ 2027 ከዓኒ ናብ 365,000 ከጉድሎ ምዃኑ እዩ ተሓቢሩ ዘሎ። ጸገም ኣባይቲ ንምፍታሕ እውን ኣብ ቅድሚ ሕጂ ዝነበረ ብዕጽፊ ክውሰኽ ወይ ብዕጽፊ ክስራሕ ምዃኑ እዩ ተሓቢሩ ዘሎ። እዚ ንክኸውን ከዓኒ መንግስቲ ደገፍ ከም ዝገብር እውን እዩ ተሓቢሩ ዘሎ። ብጀካ እዚ ነቶም ብናይ ወርክ ቪዛ ዝመጹ፣ ብናይ ስራሕ ቪዛ ቪዛ መጺኦም ኣብዚ ናይ ኮንስትራክሽን ህንጸት ኣባይትን ዝሳተፉ ኣብ ዝቕመጥሉ ኣባይቲ ሓገዝ ክገብር ምዃኑ እውን ወሲኹ ገሊጹ ኣሎ። ብጀካዚ ኣብ ናይ መጀመርያ ገዛእቲ ገዛ ዝምልከት እውን ካልእ ሓበሬታ ወጺኡ ኣሎ። ናይ መጀመርያኹም ገዛ ትገዝኡ እንድሕር ኬንኩም እቲ GST ዝበሃል ዝውሰድ ዝነበረ ቀረጽ ከም ዝተኣለየ እዩ ተሓቢሩ ዘሎ። እዚ ግን ትሕቲ 1 ሚልዮን ዝዋግኡ ገዛ ምስ እትገዝኡ ማለት እዩ። እዚ ነቶም ንመጀመርያ ግዜ ገዛ ትገዝኡ እሞ ከዓኒ እቲ ዋግኡ ትሕቲ 1 ሚልዮን እንድሕር ኮይኑ GST ከም ዝተኣለየ እውን ሓቢሩ ኣሎ። እዚ ከዓኒ ነቶም ገዛ ዘይብሎም ገዛ ክገዝኡ ዘተባብዕ እዩ ማለት እዩ። ምስ ተመሳሳሊ ብዛዕባ ግሩፕ 5 ስፖንሰር ዝግበር እዩ። ከም ዝፍለጥ ግሩፕ 5 ወይ ብሓሙሽተ ሰባት ስፖንሰር ዝግበር ናብ ካናዳ ዝእቱ ፕሮሰስ ኣብ ዝሓለፈ ውሑዳት ኣዋርሕ ከም ዝተቋረጸ ይፍለጥ እዩ። ይኹን እምበር ንናይ ሱዳን ዜግነት ዘለዎም ዜጋታት ክፉት ከም ዝኾነ እዩ ተሓቢሩ ዘሎ። ካብ ሚያዝያ 30፣ እዚ ቅድሚ ትማሊ ማለት እዩ፣ ጀሚሩ ካብ ሱዳን ዝተፈናቐሉ ናብ ናይ ሱዳን ዜግነት ንዘለዎም ስደተኛታት 160 ዝኸውን ኣፕሊኬሽን ብግሩፕ 5 ወይ እውን ኮሚኒቲ ስፖንሰር ክቕበል ምዃኑ እዩ ተሓቢሩ ዘሎ። ኣብዚ ፍልይ ዘብሎ ከም ዝፍለጥ ግሩፕ 5 ወይ እዚ ኮሚኒቲ ስፖንሰር ክግበር እንድሕር ኮይኑ ናይ ስደተኛ ክህልወካ ኣለዎ፣ ናይ ስደተኛ ካርድ ክህልወካ ኣለዎ፣ ወይ ከዓ ናይ ስደተኛ ወረቐት ክህልወካ ኣለዎ። እዚ ግን ነዞም ናይ ሱዳን ተፈናቐልቲ ኢልዎም ዘሎ ግን እዚ ኣልይዎ ኣሎ ማለት እዩ። ወይ ከዓ እዚ ናይ ስደተኛ ወረቐት ኣየድልን እዩ፣ ብዘይ ናይ ስደተኛ ወረቐት ክገብሩ ከም ዝኽእሉ እውን ተወሳኺ ሓቢሩ ኣሎ። በዚ ከዓኒ 160 ዝኣኽሉ ኣፕሊኬሽናት ክፉት ገይርዎ ከም ዘሎ እዩ ሓቢሩ ዘሎ ማለት እዩ። እዚ ንናይ ሱዳን ዜግነት ንዘለዎም ዝወፀ ሓበሬታ እዩ ማለት እዩ። ናብ ካልእ ሓበሬታ፣ ቤት ፍርዲ ንሰሎሞን ወልደሚካኤል ኣርኣያ ዋሕስ ካብ 1.2 ሚልዮን ዶላር ናብ 7,000 ዶላር ኣውሪድዎ ኣሎ ዝብል እዩ። ከም ዝፍለጥ ሰሎሞን ወልደሚካኤል ኣርኣያ ኣብ ቴክሳስ ኣሜሪካ ብዘጋጠመ ናይ መኪና ሓደጋ ከም ዝተኣስረ ዝፍለጥ ኮይኑ፣ በዚ ሓደጋ ሓሙሽተ ክሞቱ እንከለዉ 14 ምቑሳሎም ዝዝከር እዩ። ወዲ 37 ዓመት ሰሎሞን ካብ ሽዑ ጀሚሩ ኣብ ትሕቲ ቁጽጽር ከም ዝኣተወን ሸውዓተ ክስታት ከም ዝቐረበሉን ነዚ ከዓኒ 1.2 ሚልዮን ዶላር ዋሕስ ከም ዝተሓተተን ዝፍለጥ ኮይኑ፣ ፖሊስ ብዘቕረቦ ክሲ ሰሎሞን መስተ ሰትዩ ከም ዝነበረ እኳ እንተገለጸ፣ ይኹን እምበር ብዝተገብረ ምርመራ ዝኾነ ዓይነት ኣልኮላዊ መስተ ከም ዘይሰተየ ክረጋገጽ ክኢሉ እዩ። እዚ ተኸቲሉ ጠበቕኡ ንዋሕስ ዝቐረበ ገንዘብ ክቕንሰሉ ንቤት ፍርዲ ሕቶ ኣቕሪቡ ነይሩ። ቤት ፍርዲ ጉዳዩ ድሕሪ ምጽራይ፣ ቅድሚ ትማሊ ኣብ ዝነበረ ቆጸራ፣ ቅድሚ ሕጂ ኣቕሪብዎ ዝነበረ 1.2 ሚልዮን ዶላር ዋሕስ ናብ 7,000 ዶላር ኣውሪድዎ ኣሎ። በዚ ከዓኒ ንሓደ ክሲ ብ1,000 ዶላር፣ ብኣጠቓላሊ ከዓኒ 7,000 ዶላር ዋሕስ ከፊሉ ክወጽእ ቤት ፍርዲ ኣዚዙ ኣሎ። ስለዚ ጋይስ፣ ሎማዓንቲ ዝበልናዮ ሕጽር ሕጽር ዝበሉ ሓበሬታት ዝመስል ነይሩ። ክሳብ ዝቕጽል መደብ ሰላም።